عنا هبل لي كما يتصنح كبرات تملكتي تلفزيون الدمصيانه تغراي علىتاو زيناتات حزنا لكم قربنا لنا زينانا كاب منجست تغراي زوصه مغلط قوامينا كنفلم بغطتنا وكن السكاكر مجلس قوام منجست تقرأي قجل فاشستي أبي أحمدن ملافنتون أفتم زحالفو شمونت أواره نمن النت هزب تقرأي ناي مصنات تقبار زفت سمولوم كم باكيج حانسيت أم كم هزبي بوليتيكاون محبراون كلولاو سبعاون نواتاون زبت صحو قدآتن محبرة سبع علم تحلقتي سبعاوي مسلاتن نعلم لخ ميدياتاتن قلتسي زخون أكوي تقبارهم حزي اتقول عوارار كحدات قابل على هزب تقرأي دحري مجمارهم زي تقبر وزلو زي كونس بستفل علي من قد ديز قلتهم نزحلفو لعلي سلست عمتات مسارة المعات بمعناو بجت بمخلقال investment app tigray kay yisfahfah migdabn kal otin kay yirakkab bimigbar hizbin mengistin tigray nimisukwan nimbirkakhin kullu aynat sar hizb tigbar fatsimun inna fatsamen yirakkab nazi maqatsalta zkhone hizun hizb tigray bkhulle medaynay misnat ilamu tigbarawi kegebr kapta bimilata hizb tigray astwaazot ajibun birkililo sarawit tigraynam abwofr ra's alu labba negga zemezgebo dumuq awot ጸለተ ህዝብ ትግራይ ስዕሮቶም ክጻውርዎ አብዘይ ኽሉሉ ብርኪ በጽሑ እግረይ አውጽኒሉ ድሕር ምህዳምውን ተኽሲ ጠጠው አቢለለኹ ኢሉ ዘወሰኖ ወሰነ ብጭቡት ሕዚ አብ ልዕሊ ትግራይ ኩሎም አገልግሎት መሰረተ ልምዓት ከም ስልኪ መብራህቲ ሰብአዊ ሓገዝን ጠጠው ክብሉ ገይርዎም ይርከብ ብምዃኑም ጉጅለ ፋሽስቲ አቢ አህመድን መማኽርቱን ሕዝውን ህዝብ ትግራይ ንምብራስ አጽይዎም ዘሎ መሰረተ ልምዓት በቅልጡፍ ኸፍቶም ዓለም ለኸ ማህበረሰብ ተሐልቅ ተሰብአዊ መሰላትን ገበር ተሰናይ ትካላትን ጽዕንቶ ክፈጥሩሉና ተሓሳሰብና እዚ አብ ዘይኮነሉ ግና ሕዝውን መሰልን ረብሓን ህዝብና ንምርግጋጽ ክውሰዱ ዝግብኦም ስግምቱታት ከም ዝወሰድ መንግስት ትግራይ ብጥብቅ የፍለጥ ሃልዋትና እንድሕንነትና ንብቕልጽምና ትግራይ ትስዕር መንግስት ትግራይ 27 ሰነ 2013 ዓመተ ምህረት መቀለ ትግራይ بتين علم ازس دمم وتادراو سرحيت حياه السراويت التغراي وفري قالوا لبان غازي تمارحو وتادرات فاشيشت ابي احمد نابتي زعرفلو سفرا انت حلفو ورجه حزبنا بجوانتن تنغرتن تعذبوهم يوم كابي حصان كساب ابي زفففو نمناسي رشنوم ريسوم نابي جدل زصدفو بغف عز قتلهم وغناتنا كم نبور نخي يقبروا بمخلخال دار اراويت كخون زغبرهم باشحات زقطرا دقنستيو احواتنا زعمتو كوتاس زوم قبل على حزب تقراي مزنا قلبو قفعتاته كفصمو زصنحو مروخات وتادرات فاشيشت ابي احمد نبتي زعرفو له سفره برمت مالي 25 سنه قلت عشان 13 عام ترت انتحالفهم ورجع حزبنا ابي كتما مقله بجوانتن تنغرتن تعذبهم يوم بسرعهن جوانتن زلله حزبنا نزوم نزحالفو شومونت اوارح كله عينه قفعتات زفصملون كم حزب كصنتو حرجد كبلو زصنحون وتادرات فاشيشت ابي احمد مسلومن كبرو من حاليهم نقطع هذا مروخات زملكات عالم لخ حقي اخبروا كم زتعذبهم تفليطلهم በተመሳሳሊ ነበርቲ ከተማ መቀለ አብ ወፍሪ አሉላ አባነጋ ንዝተማርሁ በአሽሐድ ዘጦሩ ወታደራት ፋሽስት አብይ አህመድ አብ ጎረናታት ከተማ መቀለን ተሐልፉ ተደሚሞም ከምዝተዓዘብዎም ተሐብሩም
አበ አፍሪካ እቶም ገዘፍት ዝበሃሉ ሰራዊታት ዝወነኑ ሀገራት በሰራዊት ትግራይ አዚዩ ዘስደመምን ዘሐን ኸም ሰዓራተ ከም ዘጋጠሞም ጋዜጣ ዘ ኒውዮርክ ታይምስ ጸብጽቦም በፍላይ ፋሽስት አብይ አህመድ በሃየተ ሰራዊት ትግራይ ሐፍ ዘይብል ወታደራው ሰዓራተ ከም ዝበጽሖን በአሽሓት ዝቆጸሩ ወታደራቱ ድማ ከም ዝተማረኹን ዝሐበረ እት ጋዜጣም ነባር ከተማ መቐለ ብጅግንነት ሰራዊት ትግራይ ተሐቢኑን ኮሪዑን እቶም ምሩኻት ብጎረናታት ታ ከተማን ተሐልፉ ከም ዘተዓዘበ አፍሊጦም በአሽሓት ዝቆጸሩ ምሩኻት ኣብ ጎረናታት መቐለ ዝተረኣየሉ ኹነታት ፋሽስት አብይ ኣብ ዓውደ ኩናት ኣይተሰዓርኹን ዝብል ዘረብኡ ፃዕዳ ሕሶት ከም ዝኾነ እዩ ዘመላኽት ክብል ዘ ኒውዮርክ ታይምስ ሓቢሮም ፋሽስት አብይ ህዝቢ ትግራይ ኣነ ዘይፈቐድክዎ መረፃ ንምንታይ ተካይድ ኢሉ ሰራዊቱ ኣዋፊሩ ከም ዝወረሮ ዘዘኻኸረ እቲ ጋዜጣ ሕዚ ግና እቲ ፋሽሽታዊ መራሒ ከቢድ ወታደራዊ ስዕረት ከም ዘጋጥሞን እዚ ድማ ዓብይ መቐይሮ ነጥቢ ከም ዝኾነን ኣመልኪቱ እዞም ኩሎም ወታደራት ክቐትሉና ፈቲኖም ነይሮም ሰራዊትና ግና ምሕረት ገይሩሎም ኣሎ ብሰራዊትና ኮርዕ ኣለኹ ክትብል ማዕርግ ገብረ ዝጋብሔር ዝተብሃለት መንእሰይ ተዛሪባላ ሃልዋትናን ድሕንነትናን ብቕልፅምና ቅልፅምና ዘይጠወ ዘይጥወ ብሓይሊ መንገድን ትሕግን ኣብ ነሰግሮ ብበልሐት ነሰግሮ ብዓቕሊ ናሕሊ ፕሮግራም ምግቢ ዓለም ኣብ ትግራይ ዝጀመሮ ምክፍፋል ረድኤት ከም ዝቐፀለ ኣፍሊጡም ሓየት ሰራዊት ትግራይ ብወፍሪ ኣሉላ ኣባነጋ ድሙቕ ዓወት ድሕሪ ምምዝጋቡን ዝበዝሕ ክፋል ትግራይ ድማ ሓራ ካብ ዝወፅእ ዝሓለፍ ሒደት መዓልትታት ጀሚሩ ፕሮግራም ምግቢ ዓለም ኣብ ዝተፈላለየ ከባቢታት ትግራይ ሰብኣዊ ሓገዝ እናከፋፈለ ይርከብ ይኹን ዳኣ እምበር ሓገዝ እኽሊ ዘፀዓና መኻይን እቲ ትካል ብወታደራት ፋሽስት ኣብይ ኣሕመድ ዕጡቋት ሓይልታት ትምካሕቲ ክልል ኣምሓራን ናብ ትግራይ ከይሓልፋ ከም ዝተኸልኸላ ሮይተርስ ሓቢሮም መቐለ ኣብ ትሕቲ ቁፅፅር ሓየት ሰራዊት ትግራይ ቅድሚ ምውዓላ ኣብ ምዕራብ ትግራይ ከተማ ማይ ፀብሪ ሰብኣዊ ሓገዝ ዝፀዓና 34 መኻይን ናብ ትግራይ ከይሓልፋ ብሓይልታት ፋሽስት ኣብይን ኣምሓራን ን4 ተኸታተልቲ መዓልትታት ከም ዝረኣየ ዝፀብፀበ ጋዜጠኛ ሮይተርስ ድሕሪ ዝተወሰነ እዋን ግና እቲ ረድኤት ናብቶም ሓገዝ ዘድልዮም ወገናት ከይበፅሐን ኣብኡ ክራገፍ ከም ዝረኣየ ኣመልኪቱ ተጠባባቂ ሓላፊ ሰብኣዊ ሓገዝ ውድብ ሕቡራት ሃገራት ራሜሽ ራጅት ሲንጋም ኣብዚ ሕዚ ሰዓት ኣብ ትግራይ 400,000 ወገናት ብጥሜት ይሳቀዩ ከም ዘለውን ካልኦት 1.8 ሚልዮን ሰባት ድማ ንሓደጋ ጥሜት ከም ዝተቃልዑን ብዓርቢ ኣብ ዝተሳለጠ ዋዕላ ባይቶ ፀጥታ ገሊፆም ከተማ መቐለ ኣብ ትሕቲ ጅግና ሰራዊት ትግራይ ምውዓላ ኣብቲ ን8 ኣዋርሕ ዝቐፀለ ኩናት ሓዱሽ ምዕራፍ ከም ዝኸፍት ተገሊፆም ኣብ ኩናት ትግራይ ኣዝዩ ወሳኒ ዝኾነ ነጥቢ መቐይሮ ከም ዝተፈጠረ እዚ ድማ መንግስቲ ፋሽስት ኣብይ ኣሕመድ ተሳዒሩ ካብ ትግራይ ምውፅኡ ሰራዊት ትግራይ ድማ ዓብይ ዓወት ከም ዘመዝገበን ቢቢሲ ሓቢሩሎም ብተወሳኺ ፋሽስት ኣብይ ገባር ስራሕቲ ምሓረሱ ንኸሳልጥን ሓገዝ ረድኤት ንምብፅሓን በይናዊ ምቁራፅ ተኽሲ ኣውጀ ኣለኹ ዋላ እንተበለ እቲ ሓቂ ግና ኣብዚ ሕዚ እዋን ሰራዊቱ ከም ዝለመሰ ብኣንጻሩ ሰራዊት ትግራይ ድማ ጸብለልታ ከም ዝሓዘን እቲ ዜና ኣፍሊጡሎም ፋሽስት ኣብይ ኣሕመድ ካብ ዝነበሮ ሰራዊት ብዙሓት ሙሉእ ንሙሉእ ከም ዝተደምሰሱን ገሊኦም ድማ ከም ዝተበታተኑን ኣሌክስ ዲዋል ዝተባሃሉ ተንታኒ ፖለቲካ ሓቢሮም ዊልያም ዲቪንሰን ዝተባሃሉ ተንታኒ ፖለቲካ ቀርኒ ኣፍሪካ ብወገኖም ኢትዮጵያ ቅድሚ ሕዚ ከም ዞባ ኣኽባሪት ሰላም ዓብይ ክብሪ ይወሃባ ከም ዝነበረን ኣብዚ ሕዚ እዋን ግና ወታደራዊ ዓቕማ ከም ዝለመሰን ተዛሪቦም ኣለው ኣብ መወዳእታ ሓየት ሰራዊት ትግራይ ብዘውረደሉ ከቢድ ወታደራዊ ስዕረትን ነዚ ስዒቡ ብዝተጎምጎሞ ካባ ሓፍረትን ኣብ ከቢድ ዓቕሊ ፅበትን ሕሱም ስንባድን ደንበርበርን ዘሎ ፋሽስት ኣብይ ኣሕመድ ኣብ ዝተፈላለዩ ከባቢታት ዝርከቡ ተጋሩ እናኣሰረም ትካላቶም ድማ እናዓፀወ ከም ዝርከብ ተፈሊጡሎም ፋሽስት ኣብይ ኣሕመድ ስልጣን ካብ ዝሕዝ ጀሚሩ ክፍፅሞ ዝፀንሐን ብፍላይ ድማ ኣብ ትግራይ ወራር ካብ ዝፍፅም ጀሚሩ ብዝኸፍአ መልክዑ ከካይዶ ዝፀንሐን ምእሳር ተጋሩ ብሓየት ሰራዊት ትግራይ ከቢድ ወታደራዊ ስዕረትን ካባ ሕፍረትን ምስ ተጎምገመ ድማ ብኣልማሚት እናፈፀመ ይርከብ እዚ ተግባር ኣብ ሙሉእ ኢትዮጵያ ዝቐፀለ ኮይኑ ብፍላይ ድማ ኣብ ከተማ ኣዲስ ኣበባ ዝያዳ ተጋዲዱ ከም ዝቐፀለ ምንጭታትና ካብ ኣዲስ ኣበባ ገሊፆም ኣለው ጎና ጎኒ እቲ ማእሰርቲ ፋሽስት ኣብይ ኣሕመድ ትካላት ተጋር እውን ብዘይገለ ምክንያት እናኣሸገ ከም ዝርከብ ምንጭታትና ወሲኾም ሓቢሮም ኣለው እምበር ከስ ዝኸበርኩም ተመልከቲ ቴሌቭዥን ድምፂ ወያነ ትግራይ ዕለታዊ ዜናታትና እውን ኣብዚ ዛዚምና ኣለና ስለምክትታልኩም ኣመስጊና ክንፍለየኩም ሃልዋትናን ድሕንነትናን ብቕልፅምና ትግራይ ትስዕር ሰላም